بسم آب وولد ومنفس قدوس أحد وأملاك እግዚአብሔር أملاكنا قويتانا مدحنا إيسوس كريستوس قويتا خبر قويتا فقرين عنانا حتى أن دخمات باروتك ودع أدام سلازة كألنا بوعات قبرنا بمسقانا خمزي إلنا خنصلب سمايات تنبر أبونا بدلنا بدلون كم تحدثنا لهم بدلنا لسنا بدلنا كل خفارنا بدلنا فقنا من كستين هايلن كبرن نزل على نتايم مدينة بسم المارة نايك دوس شدي الله سلام سلام فهلنا في دنجله مسجاهم دنجله ما تجزاه سبع سلام صديق أبني استبرأ في فرقة سهم بروحي قوم تزكى ذلك المشاهي وفي السيك داس سيرتي حياتنا عدلنا نفكر وتدي ኢየሱስ ክርስቶስ ነንታና ምሕረት ለምነና ንገባር የሰናያትን መሐረን አምላክ አቦን ጎይታናን አምላክናን መድኃኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቀቢልናን ራህሪህናን ደግፍናን ሰብዛ ሰዓዚያውን አብጽሕና እመኖ መስጉና አለና ሕድውንዑ በዛ ቅድስት ዕለት እዚኣን ኣብ ኩሉ ዘመን ህይወትና ንዑ ብምፍራሕ ፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር አምላክናን ሎምኖ ኦ ጎይታና እግዚአብሔር ኩሉ እትመልኽ አቦን ጎይታናን አምላክናን መድኃኒናን ኢየሱስ ክርስቶስ لعل كل كناتاتن من كل كناتاتن أوش كل كناتاتن نمسكنا كألنا سلسة كانن زرد كانن زعقوب كانن نبخان سلستقبل كانن سلزرهره كانن دقف كانن سبزة عزياون سلزب صح كانن نمسكنا كألنا ومفكر سب كابت السنيات كان حتى تنلمننا لنا أبزاك قدس علة زيانة بكل زمن هوتنا نعخاب بنفرح بفتصم سلامكم فتصم هبنا كل غناءات كل فتنان كل قبر سيطان مخروخ فعسبات حبون جهود زخنا من العل صلان وقويتا خابا يرحق كاب كل حزب خان كاب زي قدوس بوتاخا زون أرحق كل سنيات نزد لنا قرن عدلنا مخنيات نسخا خاتمنا عن قربيتم كل حيل صلان كرق السلطان ذهب كنا كاب كل خفا احنا نبالهنا نبرنا فتنا يتوتونا بتحد ودخا ويتانا املاخنا مرحنا يسوع كريستوس من تفقر سبيل وزغبرو صقان محرتن مساخا معرم الزخونه وهاب هيوت منفس قدوسن كبرن غرمان وداسين املخون لومن كل ساعه زل عالم عالم نعخا يخون امين سلام لك انساجد لك مريم من سبق نعيد نبك بانتهنا امكي وياك يا معبوكي
ማህበረነ ዮም ድንግል ባርኪ ሮዚስና ማርያም ድንግል ታቢዩ ነፍሴን እግዚአብሔር አስነሲ በአምላክ የመራኒ መርየም ናሁ ያሰበሶኒ ኩሉ መገብረ ሊተሃይላት ያተሙ ቅዱስ ወሳሉኒ ለቱለለይ ፈርዎ ወገብረ ኃይለ በምስራይቱ ወዘረሆም ወለለይ አቢዩ ይናነቦሙ ወነስቶሙ ለኃይላም ናበትዮሙ አብዮም ለቱታን ዋጽኦም በረከተ ሩህባን ወፈኖም ወራቆም ለብላን ወተፎስራ ርቁልሁ ወተዘከረ ሳይሎ ዜሬሎ ላቦይና አብርሃም ረዘሩ እስከ ለዓለም አላ በወልድ መንፈስ ቅዱስ ናለም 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 አሜን። ተሰማችን ተሰማች ፍቅር ተሰማች ፍቅር ቡርክት ማንስት አንቲ ውእቱ ዳግሚት ቀመር አንቲ ውእቱ ዳግሚት ቀመር ተሰመይ ቅድስተ ቅዱሳን ወውስቴታ ጽላተ ኪዳን አሰርቱ ቃላት ተጽፋ ለዘሪው ለእግዚአብሔር ተጽፋ ባጻብኢሁ ለእግዚአብሔር ቀዲሙ ዜነወነ በየውጣን በይእቲ ቀዳሜ ስሙ ለመድኃኒነ ኢየሱስ ክርስቶስ ቀዳሜ ስሙ ለመድኃኒነ ኢየሱስ ክርስቶስ ዘተሰባምኔች ዘንበለ ውላጤ ወኮነ አራቄ ለሐዲስ ኪዳን በዊዘ ደሙ ቅዱስ አንጾሆሙ ለመሃይምና በዊዘ ደሙ ቅዱስ አንጾሆሙ ለመሃይምና ወለሕዝብ ንጹሐን ሰአሊ ለነ ቅድስ ወለሕዝብ ንጹሐን
ናብየኪ ኩልና ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስን ወናንቀዓዶ ሀብየኪ ከመ ንርከብ ሳይለ በሃበ መፍቀርየ ታቦት በወርቅ ልቡጥ እምኩለሄ ዘጅቡር እምእዘይነጭዝ ይትሜሰለነ ዘእግዚአብሔር ቃለ ዘኮነ ሰብአ ዘእንበለ ፍልጠት ወኢውላጤ መለኮት ንጹሕ ዘአልቦ ሙስና ዘኢሩይ ምስለ አብ ወቦቱ አብሰራ ለንጽሕት ዘእንበለ ዘርእ ኮነ ሸማነ በቺነ ጥበቡ ቅዱስ ዘተሰብአ እምኔኪ ዘእንበለ ርድስ ደመረ መለኮት ሰአሊ ለነ ቅድስት ናብየኪ ኩልነ ወላዲተ አምላክ ንጽሕት ኩሎ ጊዜ ንስን ወናንቀዓዶ ሀብየኪ ከመ ንርከብ ሳይለ በሃበ መፍቀርየ መቅደስ ዘይቸልዋቸው ለሰላም ስለ ጀበር ቃል ሳምንት ለምለውላቴ ኮነ ስራ ኃጢአተነ ወደ ምሳሴ አበሳነ ሰአሊ ለነ ቅድስት አንቲ ውእቱ መሰቦ ወርቅ ንጹሕ እንተ ውስቴታ መናሁ ብእብስ ዘወረደ እምሰማያት ወሀበ ሕይወት ለኩሉ ዓለም ሰአሊ ለነ ቅድስት ሼማይቶተ ጸዳል ኩሎ ጊዜ ዘውእቱ ብርሃኑ ለዓለም ብርሃን ዘብርሃን ዘአልቦ ጥንተ አምላክ ዘእምአምላክ ዘበአማን ዘተሰብአ እምኔኪ ዘእንበለ ውላቴ ወበምጻቱ አብርሃ ላለነ ለእለ ንነብር ውስተ ጽልመት ወጽላሎተ ሞት ወአርታ አገሪነ ውስተ ፍኖተ ሰላም በምስጢረ ጥበቡ ቅዱስ ሰአሊ ለነ አንቲ ውእቱ ማይጠን ዘወርቅ እንተ ጾርኪ ፍህመ እሳት ቡሩክ ዘነስአ መቅደስ ዘይሰሪ ኃጢአተ ወይደምስስ ጌጋየ ውእቱ ዘእግዚአብሔር ቃል ዘተሰብአ እምኔኪ ዘአይረገ ለአቡሁ ርእሶ ዕጣነ ወመስዋዕተ ስሙረ ሰአሊ ለነ ቅድስት ተፈሥሒ ኦ ማርያም ርግብ ሰማያት ዘወለድኪ ለነ ለእግዚአብሔር ቃለ አንቲ ውእቱ እቴጌ መዓዛ ሰናይ እንተ ሰረሰት እምሰብእ እሰይ ሰአሊ ለነ ቅድስት በትረ አሮን እንተ ሰረጸት ዘእንበለ ተክል ዘይሰቀይዎ ማየ ከመ አንትኒ ኦ ወላዲተ ክርስቶስ አምላክነ ዘበአማን ዘእንበለ ዘር መጻ ወአድኀነነ ሰአሊ ለነ ቅድስት ለቺደሉ
ዘንኩሎሙ ቅዱሳን ትሳሊ ለነ ወምልዕተ ጸጋ አንተ ተአብይ እምልቃ ነባባሳት ወፈድፋደ ትከብርም ነቢያት ብች ግርማራ ዘአቤ ግርማ ስራፊል ወኪሩቤል አንተ በአማን መካዘ መድኅን ወሳሊተ ሕይወተ ለነፍሳቲነ ሳሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖተ ውሳሚነ ዚአሆሙ ይጸግወነ ሳይሎ ምህረቶ ወይስረይ ኃጢአትነ በብዝኃ ምሕረቱ ሳሊ ለነ ወላዲተ አምላክ ንጽሕተ ኩሎ ጊዜ
Ah
ስለታ ለመካንነ ደብረ ሰላም አቡነ ዘበሰማያት በድንግል በሥጋ ወምልዕተ ጸጋ እግዚአብሔር ክብር ኢየሱስ ክርስቶስ ከሚትለው ተፈጣሪ ማርያም ለአዳም ፋሲካ ወማዕዶታ ለሔዋን ተይታት ተፈሲ ማርያም ወለተ አሮን ወሙሴ ዘትትቀጸል አብያዘ ወተስያን ብላሴ አምረኪ ዝንቱ ሶናገር ውዳሴ ዘፍትመዚያነ ማይታ በቅድስ ሥላሴ አርስተቃሪ ብንሺ ወነቀተት ከይሴ ተፈሲ ማርያም ወለተ ዳዊት ወልዱ ተፈሲ ማርያም ወለተ ዳዊት ወልዱ ጽጌ መዓዛ ዘአርገለ አብርሃም ምስርወ ያስፈሳኒ ጥቅነ ታምር ኪለላዶ አይሁድ ዝተሱ መንከራተ ኪከዶ ያማኒ ወሙሴ ለወረዶ ናኩተኪ ማርያም ወነሴባኪ ወትረ ሰርከ ወነጋ ኩሉ አሚራ አለዳምርሽ ዘንተ ሰብለሬ ወረደ ለተቢባ ለዘረ ሰው በክረ ወለጻናት ከስስወረ ተመረቂ ታሬ ወለወልድኪ በቀሎ ይልሃኑ እግዚአብሔር ይሃሉ ሰበላሌው ፍጡነ የራያ ኃይሎ እስመ ፈታሒ ጣቲ ማእከለ ጎፎ ወገፋይ ብፁዕ ብእሲ ድቀተ ጸሮ ዘርየይ ወብፁዕ ካበ ፈሳሽ ሰማይ እስማይ ዜኖ የሉ ማእከለ በታይ ወንባሴ ሆነ ስልተ ወለኪ አዛዜ ሆን ይዝኳይ ቁኒዜ እምዝኒ አብያለ ተአምር ንግሥተ ኩሉ ወሀበ ተተክለለ ዋህድኪ መስቀሎ ሰራዊት ደዌ ወሞት ቀሪበ ይክሉ ሪዮትቺ ማርያም ቀዳሚ ኩሉ ታውቆ ወአፍቅሮትቺ ካበ መሰረተ ጥበዋጠይ ታምረኪ ሲየብ በቃለ መዝሙሩ መሰንቆ
من درجة وجانا ذهلي بوحلا من يراد أملاك زريهم سكينة سجل كانت بيجي سيما يوم الجليلة إن زيد عمل ولتعمر كهيلا يا فلوس دبر ويملو سجلا يتيكس أبسو بلبت وهدو بيامروت وأبزها هما مزي فرفرو بتصو السلام بتركي زي صمرو بكرم السجكي زيتي زرق زيان السدو تسفاهو يركو ويفتس مفكدو كابني بتعمر شوادهن نماتي كما لهنو اللي شرينا سولا ولا رفاتي ማርያም በተቆስቴ ኃይል ልካም ያጸን መዋቴ ስስዋትኪ ወበትኪ ስትዬ لمني فرفرات ياتي سسكري زيتي بلرايجي تسكر استنشي ومعي لتصمت رلف فطر رديت لسنو ولدكم ولا نفس كل قوم ጊዮርጊስ የዋህ እንደለንሰርቶ አከብር ስትከብር ማርያም ምስመሩ ራብ አንተ በቀርበኪ ፍጡነ ረድኤት በብዙ ጸታ ከመግዝእትከ ርግቤ ኤፍራታ በሰማይ በላይ ልዑል ምድር በታሕታ መለከ ጊዮርጊስ በሰማይ መከቴው ብስታ ሞገሰ ትምታለኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ዛውሎ ለዘይፄዋ ከበተወክሎ ጊዮርጊስ ቀረበ መረቦተ ጸሎት ተወከፈ ጸሎትነ ወደል ሰራይነ ሁሉ ህዝብ በአምላክ ሩሩ ባቤ ቃሉ በሰላም ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በነናሽ በመስራች እግዚአብሔር ጸዋ ስለምነሽ ጉሩት አንቲ ማንስት ወብሩክ ፍሬ ከርስኪ ተነሥቲ ፍስሕት ጸጋ እግዚአብሔር ምስሌኪ ወካዕበን አስተበቁ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስ ናስተበቆትን ወንወድ ስለ ተአምር ያብዙ ለመጸባት ንጉሥ ስለተነብሩ ተንሱ ወለታረሙ ማውሶ ማርያም በቃለ ሰባት ጸውኩሙ አጽምዑ ተአምረ ድንግል ከመ ተስምዑ ጸልዩ ቅድመ ስዕላን ለቅድስት ድንግል ምሕረተ አብ ወእመ በግዕ ወነስገድ ወነግነ ኢላትን ፈሳውነት አሰይባት ተስመም አምላኪ ትድንግልናት ያክለት ዛትይቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወቅቶም ለመላእክት ዛቲ የደሎም ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት ወበቀላያት ለዓለመ ዓለም ምን የሚበሉ መላእክተ ሰማይ አውደ ዓመትና ባርኮልና
قدسلنا مهديتنا صلاتنا مسوعتنا قدسنا أملاكنا تقبلنا مشاغا أنت تنسى نفس المهابنا سمعتنا برابنا سمعتنا سلام عليكم فاسكت شكرا لكم على مقسم مسكر وابصر لي حكم من كلكم Maria Maria
Nabapasatine Makario Susinoda Elzio Ban Alegatine Ertra Elzio Ban Azati Haidra Elzio Ban Mekane Debre Salam and Hanyana صلاتنا لمنانا أملاخنا تقبللنا عين ربنا زبر هالو مجدنا زبنا علو مودعتنا تبقلو تنسائي زبرلنا كم تنسخا نمسح كاب تنسخا نحن لما كله نموزع السحب الحاجات رجعنا المنفس عوض كنت تنسى كموت جبرين أو يابور كنت تنسى أملاقنا نسخا ردعنا كل اللبس حدمان نخبخا يبنى لنا أبسمات نبرابونا በሰማያት ነበር አቦና ስምካይ ቀደስ እንስኻት እንታ ፋካት እንታ ሰማይ ከመድማ እንግዲህ ይሁን አይለት እንጌራና ለማህበና ነህና ንዝበደለና ወደለም ከም ዝሓድግና ለም በደለና ያውሳና ሐዘቀና ካብ ክፋድ ህነናም ፈተና ይተቱና መንግስትን ኃይልን ክብርን ዘላለም ማስቀይማ ወዴና ብስንግር ማርያም ለቅዱስ ገብርኤል መልአክ ሰላም ለክለው الله نقول هي بسلام نقول هي هذا الجابير كذا سلام لك له الصغار نسبر في خيف لما تنفون بروخي وامل تتقى جابير مساخي وفشت الاسبل حديثنا خارج لنا نفت ودغير كرسوس من تانا محل من لنا امين وكما هيا وإلى قوين وكتل ثروب بدره وكما يا
ሞት ስለዘይትኸይድ ርኤፍ ኮይኑ መቐዛእዩ ክታልከልያ እግዚአብሔር ከመ ዘልቃም ንዋን ወከመ ኃያል ወዳገ ወይን ወተለጸሮ በድሬሁ እግዚአብሔር ከመ ዘልቃም ንዋን ወከመ ኃያል ወዳገ ወይን ወተለጸሮ በድሬሁ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዜናው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ رنا كل جزء غرب لنا قصي برحلنا بعين محرتي تأمتنا بعلنا بعل في السها وحسيت تكبر لنا بقال ونجيلو سمعت ترى زي كنا تكبر تخن كون يبقى عنا نبلاب سمعت تنبر ربنا سمكاي كدس من قصات مصا فاقات مصا بسمايكم لما مدري يخلنا علة نجيرانا لمهابنا أنا نزودنا بدلهم كم تحرقنا لهم بدلنا بسنا حرقنا وفارحنا برفتنا يتتونا من قصين حايل من كبر نزل آدمنا أسكاي مؤمن ودينا وسمى مريم رايكوس كبير الملا سلام لك الله بحلنا خدنقني سقاهن دقني عدد جابه بيتا سلام لك الله سلام نسبر سيخي لما تنقل رقي ومن تزكى جابير مساخي وبسيتي بداسبتي حتياتنا عادقرنا نفتو وجهي يسكر سوس من دانا محل الزمن لنا آمين منقصو وصدقو زعوفيني عوفيكوك أوه يا دياكون ወንጌል ማቴዎስ ምዕራፍ 18 ከቁጥር 1 እስከ 9 ድሕሪ ሰንበት ለይቲ ናብ ተቐዳመይቲ መዓልቲ ናይ ሰሙን ዘውግሕ ማርያም መግደላዊትን ማርያም ተኻላኣይትን መቃብሩ ክርእያ መጻ እነሆ መልአክ እግዚአብሔር ካብ ሰማይ ወረደ እሞ ዓብዪ ምንቅጥቃጥ ምድሪ ኾነ ቅርቢ ከዓ ነቲ እምኒ አንከራሪዩ ኣብ ልዕሊኡ ተቐመጠ ትርኢቱ መብረቕ ዘንጸባርቕ ክዳኑ ድማ ከም በረድ ጻዕዳ ነበረ እቶም ሓለውቲ መቃብር ድማ ፈሪሆም አንቀጥቀጡ ከም ዝመትውን ኮኑ እቲ መልአክ ድማ መሊሱ ነተን ኣንስቲ ንስኻት ክንሲ ነቲ ተሰቕለ ኩርእ ኢየሱስ ትደልያ ከም ዘለኽን እፈልጥ እየ እሞ ኣይትፍርሃ ኣብዚ የለን ከምቲ ዝበሎ ተንስኡ እዩ ንዕነ ነታ ወይታ ተነቢርላ ዝነበረ ስፍራ ርአያ ቀልጢፍክን ከይድክን ከዓ ካብ ሙታት ከም ዝተንስአ ንደቀ መዛሙርቱ ንገርዖም እነሆ ንሱ ኣብ ገሊላ ክቅድመኩም እዩ ኣብኡ ድማ ክትሪእዎ ኢኹም እነሆ ነጊረክን ኣለኹ በለን ንሳተን ከዓ ካብቲ መቃብር ብፍርሃትን ብዓብዪ ተሓጓስን ቀልጢፈን ወፃ ንደቀ መዛሙርቱ ከበስረኦምን ወየያ እነሆ ከዓ ኢየሱስ ሰላም ንዓኻትክን ይኹን እናበለ ተጓነፈን ንሳተን ከዓ ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኺዳ ንኣሕዋተይ ናብ ገሊላ ክኸዱ ንገርኦም ኣሕዋተይ ናብ ገሊላ ክኸዱ ንገርኦም ኣብኡን ክሪእን እዮም በለን ንሳተን ምስ ከዳ እንሆ ገሊኣቶም ካብቶም ወታሃደራት ናብ ከተማ ኣትዮም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ድማ ምሶም ሽማግለታት ተኣኪቦም መኸዱ ብዙሕ ገንዘብ ወሲዶም ከዓ ነቶም ወታሃደራት ሃብዎም ንሕና ደቂስና ከለና ደቀ መዛሙርቲ ብለይቲ መፅኦም ሰሪሖሞ ኢልኩም ንገሩ እዚ ነገር እዚ ኣብቲ ሹም ኣሕዛብ እንተተሰምዐ ንሕና ከነረድኦ ኢና ንዓኻትኩም ድማ ከምዘየሸግረኩም ክንገብር ኢና ካበልዎም ንሳቶም ድማ ገንዘብ ተቐቢሎም ከምቲ ዝተነግሮም ገበሩ እዚ ነገር እዚ ክሳዕ ሎሚ ኣብ ይሁዳ ይዝንቶ ኣሎ እቶም 11 ደቀ መዛሙርቲ ድማ ናብቲ ኢየሱስ ዝነገሮም እንባ ገሊላ ኸዱ ምስ ረኣይዎ ከዓ ሰገድሉ ገሊኦም ግና ተዋናወኑ ኢየሱስ ከዓ ቅርብ ኢሉ ስልጣን ሰማይን ምድርን ኩሉ ተዋሂብን ኣሎ እምበኣር ኪዱ እሞን ኩሎም ኣሕዛብ ብስም ኣብን ወልድን መንፈስ
መንፈስ ቅዱስን እናኣጥመቅሞም ደቀ መዛሙርተ ይግበርዎም ከምኡ እውን ዝኣዘዝኩም ኩሉ ክሕልዉ መሃርዎም እንሆ ኣነ ድማ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ እናበለ ተዛረቦም ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ጎይታን ደቀ መዛሙርቱ ንኣምን ቃለ ቅዱስ ወንጌል ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 16 ካብ ቁፅሪ 1 ክሳብ 20 ሰንበት ምስ ሓለፈት ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኣ ምኡዝ ሽቱ ዓደጋ በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቓብር ከዳ ንሓድሕደን ከዓ ነቲ እምኒ ካብቲ ኣፍ መቓብር መን ክግልብጠልና እዩ ይባሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ረኣዮ ናብቲ መቓብር ኣትየን ከዓኒ ፃዕዳ ክዳን ዝተኸድነ በፅሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንብዳ ንስኻትክንሲ ነቲ ዝተሰቕለ ኢየሱስ ናዝራዊ ኢኽን እትደልያ ዘለኽን ተንስኡ እዩ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ስለዚ ኺዳ ንደቀ መዛሙርቱን ንጴጥሮስን ናብ ገሊላ ትቕድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ራዕድን ስንባድን ሒዘን ነበረ ሒዝወን ነበረ እሞ ካብታ መቓብር ወፂአን ኣደማ ፈሪሕን ስለዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ናይ ሰሙን ንግሆ ምስ ተንስአ ነታ 7 ኣጋንንቲ ዘውፅኣላ ማርያም መግደላዊት ቅድም ተረእያ ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ግና ኢየሱስ ህያው ምዃኑን ንኣ ከም ዝተረእያን ሰሚዖም ኣይኣመኑን ድሕሪዚ ኢየሱስ ንኽልተ ካብኣቶም ናብ ሃገር ሰብ ክኸዱ ከለዉ ናብ መገዲ ብኻልእ መልክዕ ተራእዮም ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ ንኣታቶምን ኣይኣመንዎምን እንሆ ነቶም 11 ኣብ መኣዲ ተቐሚጦም ከለዉ ተራእዮም ነቶም ምስ ተንስአ ዝረኣይዎ ኣይኣመንዎምን ነበሩ እሞ ብዘይ ምእማኖም ትሪ ልቦምን ዘረፎም ከምዚ እውን በሎም ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹ እቲ ዝኣመነን ዝተጠምቀን ክድሕን እዩ እቲ ዘይኣመነ ግና ክኹነን እዩ ነቶም ዝኣምኑ እዚ ምልክት እዚ ክስዕቦም እዩ ብስመይ ኣጋንንቲ ከውፅኡ ብሓድሽ ቋንቋ ከዓ ክዛረቡ ኣትማን ክሕዙ ዝቐትል እንተሰተዩ ከዓ ኾቶ ኣይክጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶምን ክሓዊ እዮም ጎይታና ኢየሱስ ነዚ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ከዓ ምስኣቶም ይዓይ ነቲ ቃል እውን በቲ ዘሰነዮ ተኣምራት የጽንዖ ነበረ ትሰምዕ እዝኒ ዘላቶ ይስማዕ ቅዱስ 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 እግዚአብሔር ወንጌል ሉቃስ ምዕራፍ 24 ካብ ፍቕዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘዳለውኦ ሽቱ ሒዘን ኣንጊሄን ናብ መቃብር ከዳ እቲ እምኒ ከዓ ካብቲ መቃብር ኣንከራርዩ ረኸብኦ ኣብኡ ኣትየን ግና ስጋ ጎይታና ኢየሱስ ኣይረኸባን ብዛዕባ እዚ ክግረማ ከለዋኻ እንሆ ዘንፀባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚኤን ደው በሉ ፈሪሄን ገፀን ናብ ምድሪ ምስ ኣድነና ከዓ ንሳቶም ከም ዝበልወን ንምንታይ ከ እቲ ህያው ምስ ምዉታት ትደሊኦ ኣለኸን ንሱ ተንስዩ እዩ ኣብዚ የሎን
نتي أب قليلا خلو ود سب أب إيد حتان كوهابن كسكالن بسال سيت معلتون كتنسئن قد إلو زنقركن ذكرؤ نتقال دما ذكرؤ كابت مقابر تمليسن دما إذو كلو نتهم عسرتو حدن نتهم كالوت كلهم نقرؤهم اتن ازين هواريات زنقرا دما مريم مقدلاويتن يوحنان مريم دي أقوبن إين مساتن ون كالوت أنس نبرا إذا زربازي أب كلميهم كم عشنت مسيلو سلزترأيهم أي أمن ونن بيتروس جناتن سيئون أبت مقابر قوية دنن إلو انت تأمتخا اتي مجنز بينو تنبيرو رأيه بتي زخونها ناتقرما نبيتو تملسا حنت قال كاب أوريت وي كاب نبيات كاب تحلف سماين مدرن كحلف يقلل بلا بويتا عندك المزامرتو هاليلويا هاليلويا ولمنفس قدوس هاليلويا ولمنفس قدوس قدامي زيما قبرو بآله باتفسيت اسك أقرنتيهو ذاتي فاسيكا قدامي تهج